ህዝቢ ትግራይ ደኻ ሓይዲ እዩ ፍትሒ ደልያ ትኸይደ ዶ ካልኣይ ጀኖሳይድ ሌባስ ሌባ እዩ ኩሉ ግዜ ናብ መጨረሻ ውሳነ ክወሃቦ እኒሆ መራሕቲ ትግራይ ካብ ከባብያውነትን ካልኦት ፀገማት እናፃ ኮይኖም እታ ገና ንብዓታ ዘይሓበሰት ኣዶ ትግራይ ክቐይሙ የብሎምን እኳ ደኣስ ሓድነቶም ኣስጢሞም ነታ ዝተረኸበት ሰላም ክዕቁበ ኣለዎም ይብላ ድምፂ ወያነ ትግራይ ዘዘራረበን ደቂ ኣንስትዮ ነበርቲ ከተማ መቐለ እቲ ፅንተት ህዝቢ ትግራይ ዝተፈጠረ ህውከትን ዕግርግርን ዝፈጠሮ ሽግር ኣብ ምፍታሕ ኢና ክንረባረብ ዘለና እምበር ሕዚ ናፍትዮ ናፍትዮ ክንብለሉ ድሮ ምብላዕ ተረኺቡስ ስዋኣትና ዓይኖም ከይፈሰሰ ደቅና ፈቐዶ ትምህርቲ ቤታት ምስ ጠያይቶም ዘልዕሎም ሲኢኖም እናሃለዉ ስለዚ ሕዚ ዙዩዙ ኢልካ ነቲ ሓድነት ዘፍርስ ነገር ዝስራሕ ዘሎ በቃ ኣዶ ትግራይ ይረአዩ ኣዶ ትግራይ በዚ ጉዳይ እዚ ሕሙማት እምበር ሕጉሳት ኣይኮንና ይትረፍ ዶ ነቲ ውላዳ ነቲ መንግስታ ነቲ ወዲ ዓዳ ነቲ ምሩኻ እውን ሓብሒባት ትኸይደዶ ስለ ዝኾነት ትሕዚ ዘኒ ዕግርግግን ንኣዶ ትግራይ መቐየሙ ምዃኑ ክፈልጡልና ንደሊ ትግራይ ከዓ ክሓብር ተሎ ዕውት ስራሕ እዩ ዝሰርሕ ማለት እዩ ኣብዚ ከምኡ ዘይገብረናሎ መንገዲ እንታይ እዩ ኣብቲ ላዕለዋይ እቲ ቶብ ልበሃል መሪሕ ፀገም ባዕሉ ናፈጠረ ስለ ዝኸዘሎ እዩ ናና ሽግር ኩናት ክፍጠር እንከሎ ሓድነትና ብጣዕሚ ስጡም እዩ ሰላም ክፍጠር እንከሎ ግን ኣብ ከምዚ ዓይነት ነገራት እዩ ሽግራት ዝፍጠር ስለዚ ሕዚ እውን ክኾን ዘሎ ግዜያዊ መንግስቲ ይኹን ሕወሓት ይኹን ሓድኖ ተስጢሙ ኣብ ህዝቢ ትግራይ ዘሎ ሽግር ብጥምረት ኮይኑ ክፈትሕ ኣለዎ ኣብዚ ሕዚ እዋን ቀንዲ ፀገም መሪሕነት ትግራይ ኮይኑ ዘሎ ህርፋን ስልጣን እዩ ዝበላ እተን ደቂ ኣንስትዮ መራሕቲ ትግራይ ክገብርዎ ዝግባእ ህዝቢ ትግራይን ኣዶ ትግራይን ኣብ ጎኖም ብምስላፍ ክሰርሐ ኣለዎም ይብላ ስልጣን ምጉያይ እቲ ቀንዲ ፀገም ኮይኑ ዘኒአ ንሱ ንድዩ እታወ እምበርስ ብህዝብን ብህዝብን እያ ክትመፅእ ዝግባእ ብቑዒ ካኣከለ ክትመርሐ ኣለካ እንተይልዎ ህዝቢ ክመርሕ ኣለዎ እንተዘይኮይኑ ግን ብሓይልኻ ወይ ድማ ስለ ዝተጎጀልካ ትመፅእ መንግስቲ እውን የላ መጀመርያ ሓደ መሪሕ ናብ መሪሕነት ክመፅእ ከሎ ቅድምያ ህዝቢ እዩ ከቐድም ዘለዎ ማለት እዩ እቲ ህዝባውነት ረሲዕ ግ እንታይ እዩ ኮይኑ እኒኦ ናይ ውልቀ ረብሕኡ ይቐድም ኣሎ እዚ ከዓ ትኽክል ይኮነ ዳይ ናይ ባዕሉ ንድሕሪ እዩ ትገዲፉ ጉዳይ ህዝቢ ትግራይ ህዝቢ እዙ ንዕኡ ዝኣመን ህዝቢ እዩ ደካ ሓይዱ እዩ ስለዚ ሕዚ ግን ናተይናትካ ጠቕመይ ጠቕምካ ንከይበሉ ተወዲቦም ሓደ ዓይነት ኮይና ህዝቢ ትግራይ ክነድሕን ኣለና ቃልሲ ህዝቢ ትግራይ ዘልምስዎ ዘሎን ክብርታት ህዝቢ ትግራይ ዝሽሽሮን ዘሎን ዘይሕጋዊ ተግባራት ስለ ዝተበራኸቱ እዮም ዝበላ እተን ኣዶታት እቲ ሕዚ ግዜዊ ምሕዳር ትግራይ ጀሚርዎ ዘሎ ስራሕቲ ምኽባር ሕግን ምርግጋፅ ተሓታትነትን ተጠናኺሩ ክቕፅል ኣለዎ ይብላ ሌባስ ሌባ እዩ ኩሉ ግዜ ኣብ ስልጣን ይሃሉ ኣብ ሓፋሽ ይሃሉ ኩሉ ዝሰረቐሲ ብሱር ነቲ ናይ ቃልሲ ትግራይ ዘልመሶ እውን ዝሰረቐ ስቂኢል ክንዳረእኽዮ እቲ ዘይስልጣኑ ዝጥቀም ዘሎ ብቤተሰብን ብካሊእን ሓፃር ነገር ኮ ፍትሒ ደልያ ትኸይደ ዶ ቤተሰብ ዘለዎን ቅርሺ ዘለዎን ፍታሕ ክረክብ ከሎ እቲ ቅርሺ ዘይብሉ እቲ ሰብ ዘይብሉ ፍታሕ ክስእን ከሎ ነቲ መሪሕነትና ዘድክሞ ዘሎ ዘፅለኦ ዘሎ እውን እዙ ክንዲዙ እዩ ስኒ ዘለዎ መንግስቲ ኮይኑ ንሰራቂ ይኹን ንሓሳዊ ይኹን ንኩሉ ፀረ ህዝቢ እዩ ዝበሃል እዚ ንትግራይ ካልኣይ ጀኖሳይድ ኢለ የ ዝሓስቦ ማይ ወቂዑ ክረምታዊ ተፈጥሮ መፅኡ ከይንሕጎስ ኣብ ኬንዳ ስለ ዘለዉ ፍርቂ ሰብና ግን ትሕጎሰ ዶ የላ ስለዚ ኣብዚ ዘሎ ሌባስ ኣብ ሌባ መትሓዝ ስቂኢሉ ብምድያ ምፍካር ኮይኑ እናቐረየ እዩ ትዝሕመና ኣብ ባዕሎ ውሽጢ ስለ ዝኾነ ኣዩ ሕዝወን ዝብል ግምት ኣለና ኣነንባዕለይ ማለት እዩ ምክንያቱ እቶም ወርቂ ባዕሎም እቶም ሓፂን መፂን ባዕሎም ስለ ዝኾኑ ናብ ስጉምቲ ኣተውን ስጉምቲ ክንወስድ ኢና ኢሉ ግዜዊ ምሕዳር ይብል ነይሩ ሳብ ሕዚ ዝወሰዶ ስጉምቲ ግን ኣይርእናን ሰላም ክትሰፍ እንተኮይና ሕጊ ክኸብር እኒኦዎ መምርሒ ኣሰራርሓይ ክወፀ እኒኦዎ ንሰረቀ እውን ብሕጊ ክጥየቕ እኒኦዎ ቅፅዓት እውን ክወስድ ኣለዎ ናብ መጨረሻ ውሳነ ክወሃቦ እኒኦዎ ግዛታዊ ሓድነት ትግራይ ክረጋገፅን ኣዶታት ትግራይ ናብ መረበተን ክምለሳን ባህገለና ዝበላ እተን ኣዴታት ኣዴታት ናብ ገዝአን ድሕር ኣትየን እቲ ፍቐዶ ትምህርቲ ቤትን ፍቐዶ ኬንዳን ተደርቢ ዘኒአ ትግራዋይ ነናቦቱ እንድሕር ኣትኢልና ዳርጋ ደቅና ዘይከፈልና ኢና ክንብል ንኽእል ዝተፈናቐለ ህዝብና ኣሎ ህዝብና ኮ ኣብ ዳስ ተወልደ ደኩያ ኒኣትና ኣብ ዳስ ኩያ ተረዲኣ ዘላ እዚ ኢና ክንሓስብ ነይርና ሕጊ ክነስፍን ነይርና እዚኦም ፀገማት ናሃለዩ ኣንሕና ኣነ እያ ኣነ ዝኣንባይ መን ይወርሳ ኣብና ንሕር ውዒልና ኮይንና ዓብዪ ፀገም እዩ ተፈናቐል ኣቦቱ ክምለስ ኣለዎ ኣብ ብጣዕሚ ሕማቅ ኩነታት እዩ ዘሎ ኣብ ቸንዳታት ውሕድ ይውሰደሎ የጥልቕልቀሎ ስለዚ ኩሉ ነገር ሓዲጎም መዓንጠኦም ኣስጢሞም ሓድነቶም ኣስጢሞም ህዝቢ ትግራይ ናይ ምምላስ
من قد بيجي زلوهم حزي أبقى أخ أخ ترى اللوهم.